ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ካብ ንሪኦም ንወዱ ኣነ ቆራሪፀ ቆርለ። ባንዴርኡ ሒዙ ተወሚዱ ከይድ ዝነበረ እዩ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሎ ቦትኡ ድዩ? ቁሪ፣ ዛሕሊ፣ ሙቐት፣ ኩሎ ቦትኡ እዩ። ተመስገን፣ ተመስገን። እሱ የስኣን። ብምቕጻል ኣብ ናይ ልምዓት ቪድዮና ከም ዝተለመደ ክንስሕቅ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙላ ቦታና ተረኺና መጺና ኣለና። ቅድሚ ናብ ቪድዮና ምንታይና ግን ንሸነ እዚ ሓድሽ ኢልኩም ማለት ሓድሽ ዋላ ኣይትኾን ሲ ቅድሚ ሕዚ መጺኹም ትፈልጡ ኢኹም፣ ግን ሳብስክራይብ ኣይገበርኩምን። ሳብስክራይብ ግበሩ። ሕዚ ሕዚ ሳብስክራይብ ግበሩ። ሕዚ ምቕጻል ናብ ቪድዮና ክንኣቱ ኢና። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ ቪድዮና መጀመሪ ክኾንና ብዚኣ ከጀምረኩም። ኣሕዋት፣ ዘለናዮ ወቕቲ ትፈልጡ ተኾንኩም ናይ ሆያ ሆየ ግዜ እዩ። ሆያ ሆየ ገለ ንብሎ ነበርና ግዜ። ሆያ ሆየ ብእንግሊሽ ይደርፈልና ኣሎ ሓደ ሓውና። እስኪ ንስማዓዮ። ሆያ ሆየ ብእንግሊሽ ድረፈልና በጃኻ። Say less. ሆ፣ ሆ፣ ሆያ ሆይ፣ ሆያ ሆይ፣ ሆ፣ ሆ። ሆየ፣ የ፣ ይ፣ ሆ፣ ሆየ፣ ሆያ ሆይ፣ ሆ። ኖ፣ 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 ናይ ማይክል ጃክሰን ግበራ እኮ የብልናካ ንሕና። ሆያ ሆየ ሲ ብእንግሊሽ። ብርህውስ። ሆየ፣ ሆየ። እሺ ኣሕዋት፣ ብፍላይ ድማ ኣብ ወፃኢ ዘለኹም ኣሕዋትና ኣብ ገዛ ገዛ እናኸድኩም እዛ ደርፊ እዚኣ ድረፍዋ። ማለት ብእንግሊሽ ሆያ ሆየ እንድያ። ከድኩም ሆ ሆ ገለ በሉ። ዶላር። ዝተወዝምና እንታይ ኢሉና ኣሎ ኣሕዋት? ኣነ ኣይኣምንን እየ። እሺ። ብላጎንጎ ጠራሞስ። አ? ብላጎንጎ ጠራሞስ። ኣሕዋት፣ ፈረንጂ መሪሮ ጠራም ዘሎ። ብላጎንጎ ጠራሞስ። ብላጎንጎ ጠራሞስ። ብላጎንጎ ጠራሞስ። ብላጎንጎ ጠራሞስ። ኣታ ፈረንጂ፣ ፈረንጂ። ፈረንጂ። ታዲኻ ኮንካ ሓበሻ? በዓል ብላይ ኮንጎ ጠራሙስ። እንካ እስኪ፣ እንካ እስኪ ነዛ ጫማ የርእየኒ። ክንደያ ዋጋ? ሃበኒ። እንካ፣ ከም ትሪኣ ዘለኻ ናይክ እያ። እንካ እስኪ፣ እንካ ክንደያ ዋጋ? እ? ክንደያ ዋጋ? ተመና እስኪ። ተመነሉ እስኪ። እንታይ እዚ? እንታይ እዚ? ጋርቤጅ። ካፍ። እንታይ እዚ እኒአ? ዋ። ጋርቤጅ። እዚኣ ጋርቤጅ ረኺበዩ ኣልዕሉም። ኣሕዋት፣ ተመይ ገይሩ ለማሚድዎ እዚ ትግርኛ ነዚ ፈረንጂ? ማለት ልዕሌናስ ትግርኛ ጽርይ ቢሉ ምዝራብ ጀሚሩ ትሪእዎ ኣለኹም። ካብኡ ድማ እስቲ ንገሮ ኢኻ፣ ማለት እንድሕር ዝሰርሕሎ ተኾይኑ ሕዚ እውንስ ዝኾነ ኣቕሓ ኣለዋ እዚኣ እኮ ናጠራም ዘሎ ዝተወሰነ ኣቕሓታት ኣለዋ ክንዎ ነይርና። ሓንቲ ሰበይቲ ኸኣ ጥንቁልና ክትመሃር ደልያ። ጠንቋሊት ክትከውን ደልያ። እሺ። ማለት ካብ ብንእሽተኣስ ባህጊ ነይርዋ ናይ ጥንቆላ። ንሓደ ጠንቋላይ ከይዳ፣ "ወኣቱም ኣነሲ ጠንቋሊት ክኸውን ብጣዕሚ እየ ዝደሊ። ስድራይ ግን ስለ ዘይፈልጥዎ ዝነበሩ ድሌተይ ኣብ ትምህርቲ ዓለም እትዮምን እምበር ኣነስ ጥንቁልና ብዓይነይ እዩ ክወጽእ ዝደሊ። ካብዚ ክሳብ ካቴድራል ሰብ ተሰሪዑ ሕማሙ ክፍውሶ ክርኢ እንከለኹ ዕግበት እዩ ዝስምዓኒ። ሕጅስ ዘይትምህሩኒ ጥንቆላ?" ክጥንቁሊ ደሊኺ? እሞ ጽባሕ ሽፎን ጌርኪ ምጺ። ሰበይቲ ንጽባሒቱ ሽፎና ተኸዲና ትመጽእ። መጺኺ? ሕራይ፣ በሊ ኣብዚኣ ደው በሊ። ሰበይቲ ነጸላ ክውርድዮ፣ ሕራይ። ሰጥ። ጠንቋላይ በዚ ክሕዛ ጀሚሩ። ይድይብ። ዋ። ይድይብ። ዋ። ይድይብ። ዋ። ኣብዚ ከባቢ ጡባ ክሕዛ ምስ ቀረበ፣ ዋ፣ ኣቱም ሰብኣይ ገለ ደኣ ክትገብሩ እንደሊኹም ከይትኾኑ፣ ርኢኺ ምጥንቋል ጀሚርኪ፣ ምጥንቋል ጀሚርኪ። የቐንየለይ። ኣሕዋት፣ በይዛኹም፣ በይዛኹም፣ ኣብዚ ከምዚ ዓይነት ቀልታት ኣበዮም ዝርከቡ ትፈልጡ ሰባት ሃሊኹም ንገሩኒ። እንታይ ኢለ ሰርች ክገብር ኣብ ዩቲዩብ? ከምሳት ክንርኢ ሲ፣ ከምሳት ካብ ዘይንርኢ እንደ ጌርና መስሓቂ። ኣሕዋት፣ ንገሩና በይዛኹም። ንምንታይ ቆልዓ እናሃለኻ ስራሕ ትሰርሕ? እንታይ ደኣ ካብ ድኻ ተወሊደ ድኻ ኮይነ ክመውት ኣይደልን። ኣሕዋት፣ እዞም ኤኣይ ግን ኣምሪሮም፣ ኣምሪሮም። በቃ ንሓቂ ገይሮሞ እዚ ህይወት። ንዑባ፣ ተረጋግዑ እባ፣ ሕና እኳ ከምዚ ኢልና ኣይጸርጸርናን። ገና ውልድ ኢሎም እዮም ናብ ምንጸርጻር ዝኣትዩ። እንታይ የመስግኑ። እንታይ ደኣ ካብ ድኻ ተወሊደ ድኻ ኮይነ ክመውት ኣይደልን። እንታይ ዓይነት ወዲ እየ ዝደሊ ኣነ? ኣነ ዝደልዮ ወዲ ድኻ፣ ገንዘብ ዘይብሉ፣ ቁመቱ ነዊሕ። እሺ። ጨጉሩ ነዊሕ። ቀጢን። ወሰኺ። ምንም? ሪስፔክት ዘለዎ ከዓ። ኣይዝፈቱ ወዲ ኣነ። ከም ዝወዲ ድሕር ኮይኑ። ኣወዳት ኣሕዋተይ፣ እዚኣ ቀለይ ትሓዙ ማለት፣ እዘን ነገር እዚአን፣ እዘን መስፈርት ሰማዕኻይ እንተማልእ ተሃሊኻ፣ ታሽሙ ኣቕርብ፣ ሲቪ ኣቕርብ። ክንደይ ግዜ እውን ኣዕሊለላ፣ ኣብ ዳርጋ ሞይተ ነይረ። ንሓንቲ ስራሕ ክሰርሕ፣ እዛ ሃኒ ሃኒ ፓርት ቱ ንኽሰርሓሲ ጉየይኒ እሞ በዛ ድሕሪ መኪና ክኣቱ እየ እሞ ዕጸውያ ኢለያ። ሽው ኢለ ብኣ ምስ ኣተኹ ካሜራ ተዳልያ ኣብታ ናይ ድሕሪት መኪና ምስ ኣተኹ ጁ ኢላ ምስ ዓጸወቶ እዝነይ ልኩት ሽዑ ንሽዑ። እሞ ክወጽእ በሉ ገለ ኣይስማዕን ኢኻ እሞ። እሞ ንኺድ ወዲና ንና ናይ መወዳእታ ስእሊ እያ እሳ ነይራ። ክፈትዎ ተበልካስ መፍትሕ፣ መፍትሕ ኣበይ ኣሎ? ማይናስ፣ ማይናስ፣ መፍትሕ ኣበይ ኣሎ? ተሓስብዎስ ኣብዛ ጅባይ ሒዘያ ኣትየ። ናብታ መፍትሕ። መኪና። ኦይ፣ ማለት ክመውት እየ። ብነብሰይ ከኣ ዓቕሊ ከጽብብ መዓት እየ። እዚ ምኽዳን ገለ መለ ምዕባጥ፣ ጸልማት ገለ። እዋ። ከም ገለ ትንፋስ ሓጽረኒ። ኣብኡ ከኣ በንዚን ገለ መለ ከኣ ነይሩ፣ ምስቲ ጨና ኣይ ንላዕሊ ንታሕቲ ኮይነ በቃ። ኣታ ማይናስ መፍትሒ እባ፣ ደሓን፣ ደሓን፣ ምሳይ እዩ ዘሎ፣ ደሓን፣ በቃ፣ ንሞት ክመውት እኳ ኣይምሽክንክን ዝብል ዘለኹ ማለትሲ። በቃ፣ ደሓን፣ ክስታይ ግበሩ፣ በቃ፣ ክስታይ ግበሩ፣ ደሓን፣ ደሓን፣ ኣብዚ እንድያ ሒዘዮ ዘለኹ፣ ደሓን፣ ኪዱ፣ ኪዱ። ብምንታይ ክንከይድ? እታ መኪና ከኣ መኽፈቲኣን መተስኢኣን ንሱ እዩ። ኩሉ እዩ። ከተማ ከይንህሉ ከኣ ቀዲድካ ከይትኸፍቶ እቲ ታእሽሙ ርሑቕ ኢና ዘለና። ብምንታይ እዮም ከ ክወስድዋ? ዓቕለይ ጸቢብኒ በቃ። ብሰዲለ መራኸቢ ከይህልዋ ከኣ ዕጽውቲ እያ እታ መኪና። ዋላ ሓንቲ በቃ ሙማት እያ። ሕጂስ እቶም ድገንዙሲ ተዓጻጺፈ ከይጸንሖም እሞ ዋላ ሰጥ ክብል ከምዚ ኢለ ክስታይ ክብል ሰጥ ከይትብል ከኣ ሰጥ ኣይተብለካን እያ እታ መኪና። ትጭበጥ ኢኻ እዋ። ትንፋስ ሓጺርኒ፣ በንዚን በርቲዕኒ፣ ረሃጽ በዝን በዝን ኮይኑ በቃ ክመውት እየ ማለት እዩ። ካስ ትማሻኸ ምሽ ኣለካ ወይ ክመውት እየ ማለት እዩ። እንታይ ደኣ እዛ ነብሰይስ ቅብጽ ቅብጽ በቃ ቅብጽ በቃ። ኦይ እሞ ሕጂ ደኣ እዛ ስራሕ ንመን እዮም ክብዎ ኢልካ ከኣ ናይታ ስራሕ ከኣ ምሕታት ኣሎ። ኣታ ኣለኻ ዶ? በቃ ሃለዋት ኣጥፊኤ ስቕ። ኣንታ ንስበሮ እንዶ ንስበሮ ገለ ኢሎምሲ ምጽእ ኢላ እታ ጓል ክፍት ኢላ ጥውቕ ኢላስ ከፊታታ ኣይሰጠመትን ጸኒሓ። ኣይሰጠመን ነይሩ። ከይሰጠመትስ እዚ ኩሉ ጭንቀት። እዋይ። ምጽእ ምስ በልኩ ረሃጽ በዚ በቃ ችግር የብሉ ወዲ ሻቕ ሓወይ፣ ችግር የብሉ ማለት እንቋዕ ተረፍኻ። እዞም ህዚ ዝሰርሖም ለኻ ስራሕታት ሲ ኣይምርኣናዮምን ማለት እኮ እዩ። እስኻ ብኣ ገይርካ ጣዕ ኢልካ ትትኸድ ነይርካ ማለት ግን ችግር የብሉ እንቋዕ ተረፍኻ። ሲ ዝለ ዝተወሰደና ኣሎ ዘስሕቐኒ ናይ ዓድና ነገር። እሺ። ኣብ ዓዲ ከለና ካብቲ ዘስሕቐኒ ነገር ከምዚ ዓይነት ንብረት ኣለዋ። ንምንታይ ከም ተገዛ I have no idea። ግን ጠቕላላ ካብቲ ጣውላ ካብቲ መቐመጢ ናይ ኣቑሑት ጠቕላላ ኣይወረድን እዩ። በዚ ክትሰቲ ሲያምርህ ይቀራል፣ ሲያምርህ። ናይ ደገ ካብ ደገ ተዘይመፅዮም ብከምዚ ክበልዑ ብከምዚ ክሰትዩ ንዖም እዩ ዝፍቀዶም። ንዓና ግን ፈጣሪ ይመስገን ካብ ደገ ዝመፅእ ሰብ ኣይነበረና፣ ካብ ወፃኢ ዝመፅእ ሰብ ስለ ዘይነበረና ኣብ ኣውደ ዓመት ኢኻ ትፅበ። ኣውደ ዓመት ከዓ ዕድል ተጌርካ ክወርድ ይኽእል፣ ዕድል ተዘይጌርካ ከዓ ብኩባያ ኢኻ ትሰቲ፣ እቲ ሸሓነ ትበልዕ ማለት እዩ። ብዚ ምብላዕ የለን። ሓደ መዓልቲ ከም ገለ ክንገብር ተፈቒድኒ ብብኬሪ ክሰቲ ከም ገለ ክገብር ብኬሪ ሰይረ። ድሕሪኡ ናብ ብኬሪ ገፀይ ክቐርብ ኣይፍቀድ። ኣታ ቆልዓ ከይትሰብሮ፣ ኣታ ቆልዓ ከምዚ፣ ኣታ ቆልዓ ከምታ ናይ ዓሚ ከምዚ ከይትገብር። በቃ ዘይክትሰትየሉ ኢኻ ትምነ። በቃ ኣብቲ ጎኑ ከለኹ ዋና እቲ ገዛ እኮ እየ፣ ምስቶም ወዶም እኮ እየ ኣነ። በቃ ኣብቲ ናይ ኣቑሑት ጥምታ በቃ ብናፍቖታ ክመውት ደልየ። ኣይፍቀደኒ ክትንክፎ፣ ኣይፍቀደኒ ክሰቲ። ብጣዕሚ እዩ ደስ ዝብለኒ ሕጂ ኮይነ ክዝክሮ ከለኹ። በቃ ንምንታይ እዩ ተገዚኡ? I have no idea። እቲ ፋብሪካ እኮ ክንበልዓሉ፣ ነዚ ከዓ ክንሰትየሉ እዩ ሰሪሕዎ። ግን ኣብ ገዛና ከምኡ ኣይኮነን። ክቕመጥ እዩ። ክቕመጥ እዩ መፂኡ። ኣብ ገዛኹም ከምዚ ነይሩ? ዝሓወይ ኣብ በይንኻ ጥራሕ ኣይኮነን ነይሩ እዚ ነገር። ማለት ኣብ ኩላትና እዩ። ብፍላይ ድማ ሓበሻ ዝኾነ ሰብ ዝሃልዩ በብገዝኡ ከምዚአን ዓይነት ኣቕሓ ነይረን። ማለት ካብ ጥቕሚ ወፃኢ ይግዛኣ፣ ኣብ ኣርማድዮ እየን ዝቕመጣ፣ ከምዚ ይድርደራ ኣብ ከረደይሳ። ካብኡ በቃ ምርኣይ ጥራሕ እዩ። ንግሆ ትትስእ ትርእየን፣ ምሸት ትርእየን፣ ተወዲኣ። ምብላዕ ምስታይ ብኡ ኣይሕሰብን። መርዓስ ካብ መዓስ እዩ ጽቡቕ ኮይኑ ዝፈልጥ ባባ ግን? እዋ። መርዓ እኮ ክትፈልጥ ቆልዓ ንጸላኢኻ እኮ ኢኻ ዘይትምነየሉ። መርዓ ካብ መዓስ እዩ ጽቡቕ ኮይኑ ዝፈልጥ ባባ? ሰብ ክዳኑ ጻዕድዩ፣ ጥዑም ጸብሒ፣ ጥዑም ስዋ ክብለካ ኢኻ ትጽበ ዘለኻ። ድሕሪ ሰንበት ዘሎ ገልጠምጠምሲ ትፈልጦ ዲኻ? ኣብ ሓዳር ዘሎ ደልሃመትሲ ትፈልጦ ዲኻ ባባ? ትፈልጦ? ዋይ ጉድ ረኺበ። ነዲኣ ሕማም ሕርሲ ነይራታ ዝብሉስ ከምዚ ምስ ረኸቡ በል። ዋ፣ እስኽስ ድሕሪ ሰንበት ዘሎ ገልጠምጠም ትፈልጦ ዲኻ ክትብልኒ ንዓይ? ኣነ ሰንበት ድየ ወሊደ ኣዕብየኪ? ኣይሞ ፈሊጠ፣ ዋላ ረሲዕካዮ ትኸውን። መርዓ ግን ክትፈልጥ ባባ፣ ወላ ንጸላኢኻ ኢኻ ዘይትምነየሉ። ሕራይ፣ ሕራይ፣ እስከ ዳን ኣይትበሊ፣ ሕራይ። እንታይ ኢለ እየ ክምነየልኪ ዘለኒ? ማለት ብጠለብኪ እስከ ክምነ፣ ብጠለብኪ ክምነ፣ እንታይ ክትኮኒ ትደልዪ? እስከ ንገርኒ። ርኢኻ ባባ፣ ሕጂ ጥዑም ዘረባ ተዛሪብካ። ኣነ እንታይ ይደሊ መስለካ ባባ? ኣነ ኣብቲ ዝደልዮ ሞያ ነጢፈ፣ ኣብ ዝደልዮ ዓውዲ ተመሪቐ፣ ነዚ ንዓይ ከዕቢ ሕቖኻ ጎቢጡ ዘሎ ባባ ትኽ ከብሎ እየ ዝደሊ ክትፈልጥ። እሱ ኢኻ ዝምነ። ናይ ድጓለይ። እዛ ዘይተመነኽዎ ዶ ኮይነ? ዝጎበጠ ዝባነይ ከዕርፍ ዘይጸለኹ ድየ ኮይነ? ክሳብ ሕጂ እውን እኮ ክትፈልጢ፣ እዚ ትምኒት እዚ እንተሰመረለይ ኢለ ትም ኢለ ክርእየኪ ጸኒሐ። ትም። ተስፋ የብልኩም። ንኸዳ ሕጂ። ሕጂ ደኣ ተስፋ ቆሪጸ። ተስፋ ቆሪጸቲ። እሞ ንባዕልኻ ተስፋ ቆሪጽካ ኢኻ ንዓይ ተስፋ ክትቆርጸኒ ትሓስብ ዘለኻ? መርዓ ናይ ተስፋ ዝቆረጹ። እወ ናይ ተስፋ ዝቆረጹ። ክትፈልጥ ኣነ ግን ብህይወተይ ተስፋ ቆሪጸ ስለ ዘይፈልጥ ኣይምርዖን እየ። ሕደጊ፣ ሕደጊ ዝሓፍተይ። ማለት መርዓ እኮ ጽቡቅ እኮ እዩ። ብፍላይ ድማ ንወለዲሲ ክትምርዖ እኮ እዮም ወሊዶምኻ። መርዓኻ ክርእዩ፣ ናትኻ ኣበባ ክርእዩ ደስ ኢሎም በረስ መርዓ ናይ ተስፋ ዝቆረጹ። ሕደጊ፣ ሕደጊ። ተስፋ ሓሳብ ክቐይር፣ እዛ ሓሳብ እዚኣ ቀይርያ። ኣብ ቀጻሊ ተመሪዕኪ ክንርእየኪ ንደሊ ኢና። ኣብ ዓለም ሙሉእ ዋላ ንዓይ ደፍርሐኒ እዚ ናይ ቻይና ቋንቋ። ምሻሎ ከምዚ ደይልመድ ኮሚ። ሕጂ ቋንቋ ይፈልጥን እዩ፣ ንስራሕ ኢሉ ንቻይና ከይዱ። ኣብ ቻይና ሕጂ ሰብ ናብ ሰቡ እዩ፣ ሓደ ቤተሰብ ነይርዎ፣ ቁሩብ ኣብኣ ዝጸንሐ ናብኡ ከይዱ። እቲ ቤተሰብ ከዓ ሓሪፍ ክበሃል ኢሉ ቻይና ቀሊል። እንኳዕ ናባይ መጸኻ ጸገም የብሉን፣ ባዕለይ ድግዛእ ከጋዝአካ እየ፣ ክትዘናጋዕ ተደሊኻ ምሳይ ገለገለ ኢልዎ፣ ሕራይ ተባሂሉ ኣብ ሓደ ባር የምስዩ ብሓንሳብ። ንጨርሙ ገለመታት ገለገለ። ሕጂ እቲ ወዲ ቻይናዊት እኮ ጥዒመ ኣይፈልጥን እየ፣ ምስ ቻይናዊት ደይተሕድረኒ ኢልዎ። እንታይ ጸገም ኣለዎ? ንዕንዕ እያ፣ ብኹሉ ቋንቋ ከምዚኣ እያ። ኣብኡ እየን ዝሰርሓ፣ ካብቶም ስትሬት መቸም ኣተሓሒዙ ኣሕዲርዎ። ምስ ሓደረ ሙሉእ ለይቲ እዛ ቻይናዊት ቺን ቻን፣ ቺን ቻን፣ ቺን ቻን ትብል። እቲኣ ኮይና ኢላ ሓርቢትዎ፣ ንግሆ መዓስ እያ ትወግሕ ኢሉ ምስ ወግሐት ናብቲ ዓርኩ ከይዱ። በል እንቋዕ ቋንቋ ፈለጥካ እስኻ፣ ሙሉእ ለይቲ እዛ ቻይናዊት ቺን ቻን፣ ቺን ቻን ክትብል ሓዲራ ብሎ። ሆው፣ ኣሐጒስካኒ ማለት እዩ ብቻይና፣ ቺን ቻን ብሎ። ሕጉስ ኢሉ እሱ ኸዓ ንቻይናዊት ተኣክል ኣሐጒሰ ገለገለ ኢሉ። ካብኡ ሞሊቑ ጉርሻ ኣውፂኡ ናብኣ ክኸይድ ይደሊ። ከይዱ ኣብቲ ATM የእትይዎ፣ ATM ተጠወቓ፣ ቺን ቻን ቺን ትብል እታ ATM። ሕጂ እውን ኣለዉ ዶ ተርጉሙ? ATM ሒዛቶስ ቺን ቻን ትብል ኣላ። እንታይ እያ ኮይና እብሎ ነቶም ኣተርጎምትስ ኣብ ካልእ ንኻልእ እቲኻ እያ ትብለካ ዘላ። በስመ ኣብ፣ በስመ ኣብ። እንታይ ኢና ሰሚዕና ኣሕዋት? እንታይ ኢሉና ኣሎ? ንቐጽል፣ ንቐጽል ናብ ካልእ ቪድዮ። ምስ ዝተመርዓወ ሰብ ምጅንጃንን ናይ መንግስቲ መኪና ምዝዋርን ክልቲኡ ሓደ እዩ። ክልቲኦም ክትፈትዎም፣ ክትሓጽቦም፣ ክትከናኸኖም ትኽእል ኢኻ። ናይ ባዕልኻ ክትገብሮም ግን ኣይትኽእልን። በቲ ሓደ ገጽ ምስ ዝተመርዓወ ሰብ እናተጀናጀንኩም፣ በቲ ካሊእ ገጽ እሙን ሰብ ሃበኒ ኢልኩም እናጸለኹም፣ ካብ ሰብ ሓሊፍኩም ፈጣሪኹም ኣይተደናግሩ። ሽጎር ዝኾነ ጀነሬሽን። እንታይ እዩ ዝሓወይ? ማለት ምሕጻብ እኮ ኣይመድለየካን። ምሕጻብ እኮ ኣይመድለየን። እዚስ ማለት ኣብኣሲ ኣብ ርእሲኣ ጸብሒ ትሰርሕ ትኽእል ነርካ ኢኻ። ኦሮማይ እቲ ዝሓረረ ጸብሒ ምስቲ ድስትሲ ቤተሰብ ኮይኖም እዮም። ተላዝዮም እዮም። ብሓደ እዮም። እንታይ ዝበሃል ዘሎ እታ ወዲ ቀሺ፣ ዕብይ ዝበለት ሓፍትና፣ ዓባይ ሓፍትና ተመሪዑ ኢልኩሞ። እወ። እወ፣ እንታይ እሞ ስደት እንድዩ፣ ከም ኣዲኡ ትኾኖ፣ ከም ሓፍቱ ትኾኖ ኢልና ኸዓ። ሶሪ፣ ሶሪ፣ ሶሪ። እንታይ ዝበሃል ዘሎ እታ? ካልኣይ። ወዲ ቀሺ ዕብይ ዝበለት ጓል ኣንስተይቲ ተመሪዑ እናበልኩም ሸር ክትብልዎ ቀኒኹም። ሕሉፍ ሓሊፍኩም ከኣ ንዓኣ 45፣ ንዕኡ ከኣ 20 ኢልኩም ሸር ክትብልዎ ቀኒኹም ማለት እዩ፣ ክቡራት ተዓዘብቲ። ብዝኾነ፣ ወዲ ቀሺ ዓርክና ስለ ዝኾነ፣ ስለ ንፈልጦ እስከ፣ ሓደ ንኹላህኩም ዘጋግየኩም እንታይ ሕጂ እቲ ቁም ነገር ላይክ ኣይትረስዑ እሞ፣ እቲ ቁም ነገር ክዛረብ ክቡራት ተዓዘብቲ፣ እቲ ኣብ ርሑስ ጋማ ትብል እያ ኣጋግያትኩም። ጥምቀት ምዃኑ ተዝነግሩኹም ነይሮም ቁሩብ ምጠርጠርኩም። ምናልባት ደኣ ሓራስ ኮይና ወይ ናይ ሜክኣፕ ወይ ናይ ቁኖ ኢልኩም ምጠርጠርኩም ቁሩብ ዓባይ ምምሳላ ማለት እዩ። ብዝኾነ እዛ ሓፍትና ሲ ንፈልጣ ኢና። ብዕድመ ብጣዕሚ ንእሽቶ እያ ክቡራት ተዓዘብቲ። ዳሓር ከኣ ጥምቀት ቆልዓ እዮም ዝገብሩ ዘለዉ። ወዲ ቀሺ እቲ ውልቃዊ ህይወቱ ኣብ ሚድያ ስለ ዘይዛረብ እምበር ካልኣይ ቆልዓ እዩ በፂሑ ዘሎ። እቲ ምስ ጓል ራያ ኣብ ሚድያ ዝገብሮ ዝነበረ ፕራንክ ወዲ ፕራንክ ከዓ ንላግፂ ንመስሓቅ ገለ እዩ እምበር ናይ ቁም ነገር ኣይነበረን ማለት እዩ። ስለዚ እዛ ሓፍትና ከዓ ጋቢ ገይሮምሎም ምስ ቁኖ ምስቲ ናይ ሓራስ ትገፃ ግድን እዩ ዝዕፅዕፅ ገለታት ምስ ከምኡ እዩ ዕብይ ዝበለት መሲላ እምበር ንእሽቶ ምዃናስ ክነግረኩም ንደሊ። መንገዲ ከም መልእኽቲ ክሕልፋ ግን ሓደራኹም። እዚኣ ሕጂ ንእሽቶ ስለ ዝኾነት እያ ኣነ ዝሰርሓላ ዘለኹ እምበር ናይ ብሓቂ ዓባይ ነይራ ተትኾን ሕጂ ወላ ንክትሰርሓላስ የሰክፈካ እዩ። ሕጂ ንስኹምሲ ብፍላይ ሓጎስ እንተኾይኑ ገለ እንተኾይኑስ ዝኾነ ኮመንት ሕማቕ ኣይፀሓፍን እዩ። ወላ ደስ ዘይበለካ ተሪኢኻ ሸት ኢልካ እዩ ዝሕለፍ እምበር ኣብ መርዓ ናይ ሰብ ከምዚኣ ተመሪዑ ከምዚኣ ተመሪዑ እሞ ናብ ናይጀርያ ተትምርዖ ኸ ናብ ጋና ተትምርዖ ናብ ሰኔጋል ተትምርዖ ኸ ሽዑ እንታይ ምበልኩም ማለት እዩ። ብዝኾነ ንብሕጂ ኣብ ካልእ ሰብ ክትጥንቀቑ ኣለኩም። ናይዛ ሓፍትና ግን ተረጋጊፁ እዩ። ሸሕዋት እዛ ቪድዮ ምስ ሰማዕኩሞ ኢኹም ነሽነሽ ሓውና ኣረጋጊፅዎ ኣሎ ማለት ዓባይ እያ እናበልኩም ነርኩም ብዙሓት ሲ ዳርጋ ምስ ወዲኡ ትኾን ተመሪዑ ገለ ገለ እናበሉ እዮም ሼር እናገበሩ ነይሮም ኣብ ቲክቶክ። ግን ነሽነሽ ኣረጋጊፅዋ ኣሎ ንእሽተይ ምዃና ማለት እዩ። ሰሚዕናካ ኣለና ነሽነሽ ማለት ካባኻ ንቕበሎ ሓበሬታ። እግዚአብሔር ይመስገን። እኔ መርጀታ በረከት እባላለሁ። ከጎጃም ደብረ ማርቆስ አማራ ክልል ነው። አዎ፣ እሺ። እሺ። ሰላም ነሽ? እንዴት ነሽ አንቺ? ስራ ጥሩ ነው? ስራ ጥሩ ነው። አቦ ቀሺ መዓረይ ደህና ነው። እንዴት ናችሁ አንቺ? ናችሁ። እግዚአብሔር ይመስገን። እኔ እኮ ኤርትራዊ መሆንሽን አይቼ ደስ ብሎኝ፣ የመድኃኔዓለምን ምስል ተጀርባሽ አይቼ ደስ ብሎኝ ነው የገባሁ። አዎ፣ የመድኃኔዓለም ይጠብቀኝ ነው። አይዞሽ የኔ ልጅ አይዞሽ፣ በርቺ፣ እግዚአብሔር ይጠብቅሽ፣ አይዞሽ። ኣሜን። ጸልዩልን በሉ፣ ጸልዩልን ኣቦ ቀሺ፣ ሰላም እንዲያወርድልን ብሃገር ሙሉ። ኣሕዋት ናብ ሞኒካ ኣምሓርኛ ዘረባ ምስ ሰማዕኩሞ ኢኹም። ካብ ግዜ ናብ ግዜ ግን ጽቡቕ ምምሕያሻ ተርኢ ኣላ ብጣዕሚ። ቀደም ሰምዖ ነበርና ኣምሓርኛ ምስዚ ናህዚ ኣይራኸብን። ንሺ ኣንቹ ገለ። ካልእ ጭንቀት ክመጸካ ከሎ ረብሾ ከምዚ ቲቪ ቻናል ምሽ ንቕይር። ኣልጀዚራ፣ ቢቢሲ፣ ሲኤንኤን፣ ካልእ ናይ ኩዕሶ መሪጽና ንርኢ። ኣብ ሓንጎልና ድማ መዓት ቻናል ኣለዋ ዘይትቕይር። ዩቱብ ምሽ ትቕይር፣ ማስ ሜድያ ቃሕ ደይበለካ ምስ ትቕይር፣ ኣብ ሓንጎልካ ዝመጽእ ዘሎ ሓሳባት ከኣ ቀይሮ። እቲ ስልጣን ኣሎ። ማንም ኣብ ሓንጎልካ ኣትዩ ክብጽብጸካ ዝኽእል የለን ብዘይ ናትካ ፍቓድ። ካልእ ካብ ጭንቀት ንኽድሕን ተደሊኻ ካብ ርእስኻ ውጻእ ናብ ልብኻ። ርእሲ ደኣ ኢለኩም እንዲ ኣቐዲመ፣ ንፉዕ ተለኣኻይ እዩ፣ ለኣኻይ ኣይኮነን። ንፉዕ ሰራሕተኛ እዩ፣ ኣስራሓይ ኣይኮነን። ስለዚ ካብ ርእስኻ ወሪድካ ናብ ልብኻ እቶ። ዋላ ጭንቂ ሽግር እንተሎ ከምቲ ዝሓለፈ እዚ እውን ክሓልፍ እዩ። ንመን ትብሎ? ንዓኻ። ኣታ ሜሪ ብሓቂ ሓቂ ሓንቲ መዓልቲ ሳረጋጋ ኣብለና ኣደይ ማርያም ሜሪ ልበይ ውትፍ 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 እንታይ ኮይና ርኑ። ሓንጎለይ ኣናዊፅክኒ እኮ ኢኺ። ምኽንያቱ ኣነ ኣብዚ ፖለቲካ ክዛረብ እዩ ዝመፅእ። ሓንጎለይ ፊዞ ጌርክኒ። ጽቡቕ እዩ እኮ። ኖ፣ ኖ፣ ናይ ፖለቲካ ወላ እኮ ጽቡቕ እንድዩ፣ ጽቡቕ ገለመለ፣ ግን ኣብ መንጎ ነው ፍቕሪ ክትሕወስ ኣለዎ። እንታይ ደኣ ዓብስ እዩ? እዛ ዓለም እዚኣ ብፍቕሪ ተዘይኮይኑ ዋላ ሓንቲ ረብሓ የብሉን። ኣነ ክሰብኽ እየ ወፅየ ብሓቂ። እዛ ዓለም ብፍቕሪ ተዘይኮይና ካልእ ዋላ ሓንቲ ፋይዳ የብሉን እብል ኣለኹ። ሕራይ፣ ሕጂ እንታይ ደሊ ክብለክ ኣለኹ? ሜረናዊ ዕንደራ ደልየ ኣለኹ። ናትካ፣ ናተይ ኣይኮነን። ናተይ ዓንድር ሳዕስዕ፣ you know ሳዕስዕ። እንታይ ዑጭ ኣይደልን እየ። ኣታ ሜሪ፣ ከምቲ ሓንቲ መዓልቲ ዝደረፍካለይ ድረፈለይ እንዶ። ስቕ ኢልና ንሳዕስዕ ከምዚ ንበል። Oh my God! Oh, yeah! Oh my God! ከምኡ ንበል። ንሳዕስዕ ኣታ ሜሪ፣ ሓፃረ short is life ኢሎማ። ስለዚ ንሳዕስዕ። Short is life ኢሎማ። ኣይ፣ ላይፍ ሲ ሾርት እያ ሜሮኒ፣ ኣይትሓዘኒ እንዶ። ስነ ስርዓት ግበሪ። ትራምፕ እዩ ስልጣን ዘሎ። ዘየድልየካ ቋንቋ ምብልሻው ፐርሰናል እዩ ዝወስዶ ትራምፕ። ኣብ ዘይክስታይና ከይተእትውና። Short is life። እንታይ እዚ? ኣይ፣ life is short ንምባል እዩ። ኣሪምካ ጸሓፍ ኣይተምሃርኩም እንዲኹም ኣቱም ህዝቢ። ኣርምዎ። ሕራይ፣ እንታይ ክደሊ? እስኻ ከተዕርፍሲ ኣነ ክምርዓዋ፣ እስኻ ከተዕርፍሲ ኣነ ኣብ ገዛይ ከእትዋ። ኣንታ ከመይ ዝበሉኻ? ኣነስ እዚ ህዝብስ ጨካን ኮይኑ ተሪፉ። እስኹም ከተዕርፉስ ኣነ ክብፅበፅ። ኣብዚኣ እኳ ትሪኣ ዘለኻ ሓንጎል እያ እናዊፃትን ዘለሳ። እንታ ሜሮን፣ ሓደ ክልተ እንደ ደይብ ማዕረ ክንደይ ተደላይት ምዃነይ፣ ኣብዚ ገዛይ እኮ 100 ሽሕ እኮ እዮም ተርድብሉ። ሜሮን ኮንካ ኢኻ ልበይ በሲዕካ፣ you know፣ ከም ሬድሲ፣ ከም ቀይሕ ባሕሪ ሓሊፍካ። ጽብቕቲ እኳ፣ ጽብቕቲ እኳ ኢኺ። ቅርጺ ገለመለ ኣደይ መዓረይ እዋ ሓታቲትካ እኳ እዩ። ቅርፂ መልክዕ ገለ ፖስቶ ኢኺ እኳ። ሽግርካ ሓንቲ እያ። ምሳይ ግን ፐርሰናል ኢሹ ከይሃለወኪ ይተርፍን እዩ። እምበር ምስኪን ጓል እዝግሄር እንዲኺ ንስኺ እንታይ በሃሊት? ኦ ማይ ጋድ፣ ሎማዓንቲ ድራር ኣይበላ ገለ ዕንደት። እዚ ቀዲምካ ተደሪርካ ጸኒሕካ፣ ስምዒ ስምዒ፣ እዚ ተደሪርክን ጸኒሕክን በቃ ኣነ ቃላትካ ተደሪረ ሓዲረ እየ ትብለካ። ሰጉርፎኦ ምሉእ እኮ እያ ቀዲማ በሊዓቶ ጸኒሓ። ቅድሚ ምምጻእካ በሊዓ ጸኒሓ ከብዳ መሊኣስ ሽዑስ ምስ ተዛረብካ ሽውያስ ፍቕረይ ኣነ እኮ ትፈልጥ ዲኻ ቃላትካ እኮ ምግቢ እኮ እዩ ንዓይ ትብለካ። በሊዓቶ እኳ ጸኒሓ ኣሽኪዓትካ እኳ በሊዓ ከብዳ መሊኣ እኳ ጸኒሓ። ሜሮ ናትካሲ ስግርፎኦ ሙሉእ ኣይኮነን ይነው ዓለም ሙሉእ ውቅያኖሳት ምትሓዝ ዘይብሉ ቀላያት። ኣነ ውቅያኖስ ናትካ እንታይ ደዓብስ መግቢ ከተጥሕልኒ እንታይ ኣምፅኦ ሕጂ ውቅያኖስ? ንሕና ካብ ባሕሪ ሰጊርና መፂናስ ናብ ባሕሪ። ሕጂ ናይ ብሓቂ እስቲ ብፍቕሪ እስቲ ንዓይ ሕጂ ክትሞተለይ ወይ ክትስዋኣለይ ወይ ብጎቦ ክትፀድፍ ወይ ዝኾነ ኣኽራናት መሳሊ ኣልቲቱድ ገለ ብራኸ ዘለዎ ንላዕሊ ወፂኻ ገለስ ኣይትፀድፍ። ኣሕዋትና ሜሮንን ናዛ ሓፍትናን ፍቕሪ ብጣዕሚ እዩ ደስ ዝብል። ብጣዕሚ ኣብ ቲክቶክ ሲ ኣጨናኒቖማ በቃ ፍቕሮም። ሜሮን ይኣብያ እሳ ትልምኖ፣ ሜሮን ይልመን። ሕደግ ሜሮን ስምዓያ፣ ብጣዕሚ እያ ትፈትየካ እዛ ጓል፣ ስምዓያ። ግን ንስኺ ከዓ ተተቐቢልኪ ልቡ ከይትሰብሪ። እሺ ኣሕዋት፣ ካብ ምቕፃል ድማ ናብዚ ማሕበራዊ ሚድያ መዘራረብቲ ዘሎ ነገራት ክወስደኩም። እስቲ እዚ ቪድዮ እዚ ብሓደ ኮይና ንረኣዮ። ሰላም ሰላም ኣሕዋተይ መዓረይ፣ ኣብ ዝተፈላለኹም ሃገር ዘለኹም በጃኹም ነዛ ቪድዮ ራእይዋ በጃኹም ክሳብ ትውዳእ። መዓስከር፣ እዚ ሓድሽ መዓስከር ዘለዎ ኣሕዋትና ሕማቕ ኣለዉ። ሕጂ እዮም ሰዲዶምለይ። በጃኹም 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 ኣሕዋትና ሕማቕ ኣለዉ። በጃኹም ንዓግዞም፣ በጃኹም ገለ ንግበረሎም። ህፃውንቲ ኩላቶም በጃኹም ሕማቕ ኣለዉ። በጃኹም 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 ገለ ጌርና ንዓግዞም፣ ሕማቕ ኣለዉ። በጃኹም ኢለኩም ኣብ ዝተፈላለና ሃገራት ዘለና በጃኹም ኣሕዋትና ነውፅእ። ኣሕዋትና መፁ ኣለዉ። ኣሕዋትና ቅተሉ ኣለዉ። ኣሕዋትና ባሳጨው ኣለዉ። ንወዱ ኣነ ቆራሪፀ ቆርሎ እየ። በቃ ኣብፅሕሉ ንወሻርሙጣ። እዚ ዝተፈፀመ ሓቂ እዩ። እዚ ንዓይ ጉዳይ ኣይኮነን። እቶም ህግደፍ ንዓይ ጉዳይ ኣይኮነን። ንስኹም ትብልዎ ንዓይ ጉዳይ ኣይኮነን። ናተይ ዕላማ ክዕንቅፈኒ ዝደሊ ሰብ ቆርሎ ኦኬ፣ ኣብርሃም ሓወይ፣ ቻው፣ ብሩኽ መዓልቲ። ቻው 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 ኣብርሃም፣ ቻው። ክራንክ ኢና ክንመውት ኢና፣ ኩላትና ክንርሸን ኢና፣ ክሕረድ ኢና። ኣነ ክሕረድ ኢና፣ ባዕለይ ክቅተል እየ። ኣነ ግን ንኢሳያስ ክቀትሎ እየ። እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ምሳት ሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ይመችኹም።